ንዝኾነ ፍጡር ኣብ ዓለምና ዘለዉ እቶም ዝሓመሙ ሰባት፣ ኣብ ሕክምና ተዓቒቦም ዘለዉ ሰባት ሓንቲ ሕቶ እንድሕር ሓቲትካዮም፣ እንታይ ኢኻ ክትኸውን ትደሊ? እንታይ ድሌትካ እንድሕር ሓቲትካዮ፣ እታ እንኮ መልሲ ዝህበካ ጥዕና ንኽረክብ፣ እታ ዝበለጸት ነገር ከመይ ገይረ ናብ ጥዕናይ ክምለስ፣ ግቡእ መግበይ ክበልዕ፣ ግቡእ መስተ ክበልዕ፣ ንዓይ ዝኾነኒ፣ ነብሰይ ዝኾነኒ ነገራት ክበልዕ ከዘውትር ዝብል መልሲ እዩ ዝህበካ። ዝኾነ ሰብ ድማ ኣየስተብህለሉን እዩ። ክሳብ ዝሓምም፣ ክሳብ ጸገማት ዘጓንፎ፣ ክሳብ ሓደጋ ዘጓንፎ፣ ክሳብ ሕመማት ዝመጹ ኣብ ህይወቱ ኔቨር ኣይዝክሮን እዩ። ኔቨር ድማ ኣየስተብህለሉን እዩ። ናይ ሎሚ መደብና ድማ ሓሙሽተ ነገራት ኮምፕሊትሊ ዲስትሮይ ዝገብረካ፣ ህይወትካ ኮምፕሊትሊ ናይ ጥዕና ጸገም ከምጸልካ ዝኽእላ ሓሙሽተ ዓይነታት መግቢ። So let's go። ቀዳመይቲ፣ ብዝሒ ዘይቲ ዘለዎ መግቢ ምብላዕ። ክሳብ ሕጂ ብዝሒ ዘይቲ ዘለዎ ትበልዕ ኣለኻ ወይ ትበልዕ ኣለኺ? ዘይቲ ንዓና ማዕረ ክንደይ ኣስጋኢ ኣብ ህይወትና፣ ማዕረ ክንደይ ንዓና ንጸገማት ጥዕናና ከም ዝኸውን ትፈልጥ ዶ? የስ፣ ኩሉ ግዜ ብዝሒ ዘለዎ ዘይቲ እንድሕራ ትበልዖ ሃሊኻ፣ ናይ ሕማማት ልቢ፣ ናይ ካንሰር፣ ከምኡ ድማ ናይ ኮለስትሮል ናይ ጸገማት ከምጸልካ ዝኽእል እዩ። ብዝሒ ዘይቲ ዘለዎ ኣመና ክንገድፎ ከም ዘለና፣ ብፍላይ ድማ ኣብቲ ልዕሊ መግቢ ጸለል ከም ዝብል። ብሮ፣ ኣብ ጸገማት ጥዕና ኢኻ ዘለኻ። ብዝሒ ዘይቲ ዘለዎ ነገራት ኔቨር ከይትበልዕ። ብዝኾነ ይኹን ዓይነታት መግቢ ዘይቲ ኣውሕድ ኣቢልካ ክትበልዕ ኣለካ። ኣመና ውሑድ ክኸውን እንድሕራ ዘይኮይኑ እምበር፣ ናይ ጥዕና ጸገማት፣ ናይ ሀርት ኣታክ፣ ከምኡ ድማ ናይ ካንሰር ከምጸልካ ይኽእል። ኣብ ክንድኡ እንታይ ትስቲ ወይ ድማ እንታይ ትበልዕ? ብኣቮካዶ ኦይል፣ ኣቮካዶ ዘይቲ ዝበሃል ኣሎ፣ ኦሊቭ ኦይል ዝበሃል ኣሎ፣ ወይ ድማ ፊሽ ኦይል ዝበሃል ኣሎ። እዚአን ሰለስተ ዓይነታት ዘይቲ ተጠቀም እምበር፣ ናይ ቬጀተብልስ፣ ናይ ኣሕምልቲ ዘይትታት ትጥቀም እንድሕር ሃሊኻ ኣብ ጸገማት ኣለኻ። ብሮ፣ ፕሊዝ ተጠንቀቕ። ኩሉ ግዜ ዘይቲ ንዓኻ ናይ ጸገማት፣ ሕጂ ብፍላይ ድማ ንኣሽቱ መንእሰያት ኣለና፣ ብዙሕ ኣይነብለሉን ኢና፣ ብዙሕ ኣይንግደሰሉን ኢና። ንግደሰሉ መዓስ እዩ? ሎሚ ሕጂ እዩ። ሎሚ እንድሕራ ተገዲስካ፣ ንስኻ ንጥዕናኻ ተገዲስካ እንድሕራ መግብታት ትበልዖ ዘለኻ እንድሕራ ፈሊጥካ፣ ጽባሕ 50ታት 60ታት ክትበጽሕ ከለኻ ኔቨር ዝኾነ ጸገማት ኣየጓንፈካን እዩ። ሶ ብዝሒ ዘይቲ ዘለዎ ኔቨር ከይትበልዕ፣ ጀስት ኣቮካዶ፣ ኦሊቭ፣ ከምኡ ድማ ፊሽ ዘይቲ ተጠቐም። ካልኣይቲ፣ ብዝሒ ሽኮር ምብላዕ። ዝኾነ ሽኮራዊ ነገር ኣብ ህይወትካ ትበልዕ እንድሕራ ኮይንካ፣ you know that እንታይ ጸገማት ከም ዘጓንፈካ፣ ናይ ሽኮርያ፣ ናይ ሕማም ጸቕጢ ደም፣ ናይ ብዝሒ ደም፣ ከምኡ ድማ ኣመና ፈዘዝ የብለካ፣ ከምኡ ድማ ሰውነት ነብሲ፣ ክብደት ሰውነት ነብሲ ትውስኽ። ሽኮር ማዕረ ክንደይ እቲ ዝኸበደ ንዓና ንጥዕናና ኣስጋኢ ምዃኑ መቸም ማንም ሰብ ዘይፈልጦ ኣይኮነን። ኩሉ ሰብ ይፈልጦ እዩ። ግን መብዛሕትኡ ሰብ ክልተ ማንካ፣ ሰለስተ ማንካ ኣብ ሻሂ፣ ኣብ ቡን፣ ከምኡ ድማ ምስ ዝኾነ ቶርታ፣ ባናና፣ ቶርታ፣ ኬክ እንዳበልካ፣ ዶናት እንዳበልካ፣ ዝኾነ ሽኮራዊ ነገራት ኣብ ነብስኻ ትበልዕ እንድሕር ሃሊኻ፣ ክሳብ ሎሚ፣ ብሮ፣ ሎሚ ደው ተብሎም ዘለካ ነዚ ነገራት እዩ። ኔቨር ሽኮራዊ ነገራት ከይትበልዕ። እንድሕራ ክበልዕ ኢልካ ኣመና ኣውሕዶ። ኣብ ክንድኡ ድማ ምናልባት ምስ ተምሪ፣ ከምኡ ድማ ካብ ፍሩታታት ክትረኽቦ ትኽእል፣ ከምኡ ድማ ካብ ብራውን ሹገር ዝበሃል ካብ ከምዚ ነገራት ክትረኽቦ እምበር፣ ሽኮር ክሳብ ሕጂ ክልተ ማንካ፣ ሰለስተ ማንካ ኣብ ቡን፣ ኣብ ሻሂ፣ ከምኡ ድማ ኣብ ዝተፈላለዩ ነገራት፣ ኬክ፣ ዶናት ትበልዕ እንድሕር ሃሊኻ፣ ብሮ፣ ሎሚ ደው ከተብሎም ዘለካ ወይ ድማ ኣመና ከተውሕዶ ከም ዘለካ። ሳልሰይቲ፣ ፋስት ፉድ፣ ሬዲ ዝኾነ መግቢ ምብላዕ፣ ካብ ሬስቶራንት፣ ካብ ማክዶናልድ ወይ ድማ ካብ ዝኾነ ስታርባክስ ደስ ዝበለካ ነገራት ምብላዕ፣ በርገር፣ ፒዛ፣ ፓስታ፣ ከምኡ ድማ ፍራይድ ቺክን፣ ደስ ዝበለካ ነገራት፣ ግዜ የብለይን ትምህርቲ ኣለኒ፣ ግዜ የብለይን ስራሕ ኣለኒ እንዳበልካ ኩሉ ግዜ ካብኡ ትበልዕ እንድሕር ሃሊኻ ኣብ ጸገም ኣለኻ። ናይ ሕማም ክብደት ሰውነት ክትውስኽ ትኽእል። ኣመና ፈዘዝ የብለካ፣ ለዛይ ትኸውን። ኩሉ ግዜ ነብስኻ፣ ክብደት ነብስኻ ክትውስኽ ከለኻ ድማ ስብሒ ይመጽእ። ስብሒ ክመጽእ ከሎ ድማ ሕማማት እንዳመጸ፣ እንዳመጸ፣ እንዳመጸ ድማ ናብ ሕማቕ ነገራት ከውድቐካ ይኽእል። So please never fast food፣ ሬዲ ዝኾነ መግብታት ከይትበልዕ። ራብዐይቲ፣ ዋይት ፍሎር፣ ከም በዓል ባኒ ወይ ድማ ካብ ራብዐይቲ ፊኖ፣ ካብ ፊኖ ዝተሰርሐ ኩሉ ግዜ ንስብሒ ንዓና ይሃስየና። ክብደት ሰውነትና ክንውስኽ ንኽእል። ኩሉ ግዜ ብፊኖ ዝተሰርሐ፣ ጻዕዳ ፊኖ ዝተሰርሐ ምግብታት ወይ ድማ ከም በዓል ባኒ፣ ከም በዓል ቅጫ፣ ንሕና ኣብ ዓድና ንበልዖ ዝነበርና ካብ ፊኖ ዝተሰርሐ እንተኾይኑ፣ እዚ ንዓና ዳይጀስቲቭ ክገብረና ኣይክእልን እዩ። ብፍላይ ድማ ንበዓል ባኒ ትበልዕ እንድሕር ደኣ ኮይንካ ዳይጀስቲቭ ክኸውን ኣይክእልን እዩ። ሶ ነዚ ነገራት ድማ ደው ከነብሎ ኣለና። ሓምሸይትን ናይ መወዳእታን ኩሉ ግዜ ደንጒና ምብላዕ፣ ኩሉ ግዜ ኣማሲና ምብላዕ። መብዛሕትኡ ግዜ ኩሉ ግዜ ሰብ እንታይ ይገብር? 11 ፋዱስ፣ ሽዑ ሰዓት ክሳብ ሰዓት ኣብ ከብዱ ኣትዩ ዘሎ መግቢ ክሳብ ዝሓቅቕ ሰዓት 3፣ ሰዓት 4 ንደቅስ፣ ንግሆ ድማ ብኸምዚ መንገዲ ይጠፍእ። ሶ ኩሉ ግዜ ደንጒና ኣይንብላዕ። ምኽንያቱ እቲ ብሳይንቲስት ከም ዝተረጋገጸ ኩሉ ግዜ ድሕሪ ሰዓት 6 እንተበዚሑ ድማ ካብ ሰዓት 7 ክበዝሕ የብሉን። እዞም ዕዉታት ሰባት ድማ ኩሉ ግዜ ካብ ሰዓት 7 ትብል ኣይሓልፍዋን እዮም። ኩሉ ግዜ ድራሮም ኣመና ፈኲስ ይኸውን፣ ክበልዑ ከለዉ ድማ እታ ናይ መወዳእታ ግዜ ሰዓት 7 ትኸውን። ምኽንያቱ እቲ ዳይጀስቲቭ ሲስተም ናይ ስርዓተ ምሕቓቕ ምግቢ ስለ ዘጓንፎም፣ ነቨር ደንጒኻ ከይትበልዕ።